ሕቡራት መንግስታት ኣሜሪካ ነቲ ብሚኒስተር ነዳዲ ናይጄርያ ነበር ዲዛነ ኣሊሰን ሞኮኤንደን ካልኦትን ተዘሚቱ ኣብ ሃገራት ተሓቢኡ ዝጸንሐ ኣስታት 53 ሚልዮን ዶላር ህዝቢ ኣብ ዝጠቅም ህዝባዊ ኣገልግሎታት ንኽውዕል ናብ ናይጄርያ ክትመልሶ ወሲና ከም ዘላ ኣፍሊጣ። እዚ ውሳነ ብሚኒስትሪ ፍትሒ ኣሜሪካ ዝተወስደ ኮይኑ፣ እታ ኣብ ናይጄርያ ሚኒስተር ነዳዲ ዝነበረት በዓልቲ ስልጣን ነዊሕ ዓመታት ኣብቲ ስልጣን ኣብ ዝጸንሐትሉ ግዜ ናይ ወጻኢ ትካላት ኣብ ናይ ናይጄርያ ናይ ነዳዲ ንግዲ ዘእትወን ውዕል ንኽረኽባ ጉቦ ትቕበል ከም ዝነበረትን እቲ ትቕበሎ ዝነበረት ጉቦ ድማ ክሳብ ሚልዮናት ዶላራት ኣብ ዝበጽሓሉ ግዜ ንሓንቲ 65 ሜትሮ ቁመት ዘለዋ መዘናግዒ ዓባይ መርከብ ክትዕድግ እንከላ፣ ኣብ ካሊፎርኒያን ኒውዮርክን ድማ ብርክት ዝበለ ክቡር ዋጋ ዘለዎ ኣባይቲ እያ ወኒና ጸኒሓ። እታ ወትሩ ጉቦ ኣይተቐበልኩን፣ እቲ ገንዘብ ጽዒረ እየ ኣምጺኤዮ እትብል ሚኒስተር፣ ብሚኒስትሪ ፍትሒ ኣሜሪካ መርመራ ክግበረላ ድሕሪ ምጽናሕ፣ እቲ ሚልዮናት ዶላራት ዝበጽሕ ሃብቲ ብጉቦ ዘጥረየቶ ከም ዝኾነትን ዋንነታ ኣይኮነን ዋንነት ህዝቢ ናይጄርያን እዩ ብምባል ኣብ ህዝባዊ ኣገልግሎት ኣብ ጥቕሚ ንኽውዕል ናብ ናይጄርያ ክምለስ ተወሲኑ ምህላዉ እዩ ተገሊጹ። ንሳ ካብ 2010 ክሳብ 2015 ሚኒስተር ነዳዲ ናይጄርያ ዝነበረት ኮይና፣ ቅድሚኡ ድማ ኣብ ዝተፈላለየ ምስ ማዕድንን ባህርያዊ ሃብትን ዝተሓሓዝ ደረጃታት ከም ሚኒስተር ኮይና ሰሪሓ ትፈልጥ እያ። ቅድሚ ሕጂ እውን ኣሜሪካ እቲ ብዕልዋ መንግስቲ ኣብ ናይጄርያ ስልጣን ፕሬዝደንትነት ሒዙ ዝነበረ ጀነራል ኣባቻ ሰሪቑ ኣብ ሃገራ ኣቐሚጥዎ እዩ ነይሩ ዝበለቶ 311.8 ሚልዮን ዶላር ናብ መንግስቲ ናይጄርያ መሊሳ እያ። ኤርትራ ነተን ኣብ ትሕቲ ቀይዲ ዘእተወተን ሰለስተ መራኽብ ኣዘርባይጃን ብዘይሕጋዊ መንገዲ ንማያዊ ግዝኣተይ ስለ ዝጠሓሳ እየ ኣብ ትሕቲ ቀይዲ የእትየን ክትብል ግብረ መልሲ ሂባ። ብረቡዕ ተዘርጊሑ ኣብ ዝነበረ ዜናታት፣ ኣዘርባይጃን ዝሓለፈ ዓመት ሕዳር ኣብ ኤርትራ ዝተታሕዝኣ ሰለስተ መራኽብን ሰራሕተኛታትን ብዝምልከት ጥርዓን ከም ዘቕረበት ወሃቢ ቃል ሚኒስትሪ ወጻኢ ጉዳያታ ኣይክሳን ሓጂዛዳ ሓቢሩ ነይሩ እዩ። ሕጂ ብሓንቲ ዘ ኢስት ኣፍሪካን እትበሃል ማዕከን ዜና ተዘርጊሑ ኣብ ዘሎ ጸብጻብ ድማ፣ ኤርትራ ነተን መራኽብ ብዘይሕጋዊ መንገዲ ማያዊ ግዝኣታ ጥሒሰን ድሕሪ ምእታወን ኣብ ትሕቲ ቁጽጽር ከም ዘእተወተን እዩ ተገሊጹ። ብመሰረት እቲ ተዘርጊሑ ዘሎ ዜና ድማ፣ ኤርትራ ብመንገዲ ሚኒስትሪ ዜና ገይራ መልሲ ዝሃበት ኮይና፣ ሓይሊ ባሕሪ ኤርትራ እተን መራኽብ ኣብ ማያዊ ግዝኣት ኤርትራ ብዘይሕጋዊ መንገዲ ጥሒሰን ድሕሪ ምእታወን ኣብ ትሕቲ ቁጽጽር ከም ዘእተወን፣ እተን መራኽብ ከኣ ኣብዚ እዋን ኣብ ልዕሊአን ከኣ መርመራ ይግበር ምህላዉ እቲ ሚኒስትሪ ከም ዝሓበረ ተገሊጹ ኣሎ። ዝሓለፈ ረቡዕ ወሃቢ ቃል ሚኒስትሪ ወጻኢ ጉዳያት ኣዘርባይጃን ንማዕከን ዜና ሮይተርስ ሂብዎ ኣብ ዝነበረ ሓበሬታ፣ እተን 18 ሰራሕተኛታት ዜጋታት ኣዘርባይጃን ዝጸዓና መራኽብ ብመትረብ ስዌዝ ናብ ኣቡዳቢ ኢማራት ክሓልፋ እንከለዋ፣ ብሰንኪ ሕማቕ ኩነታት ኣየር ናብ ማያት ኤርትራ ምስ ኣተዋ ብ7 ሕዳር ከም ዝተቐየዳ እዩ ገሊጹ ነይሩ። ኤርትራ ድማ እቲ ምእታው ዘይሕጋዊ እዩ ነይሩ ብምባል ነተን መራኽብ ኣብ ትሕቲ ቀይዲ ከም ዘእተወተን እያ ሕጂ ብመንገዲ ሚኒስትሪ ዜናኣ ገይራ ከም ዝሓበረት ኣብታ ዘ ኢስት ኣፍሪካን እትበሃል ማዕከን ተገሊጹ ዘሎ። ብተወሳኺ ኣብቲ ሕጂ ተዘርጊሑ ዘሎ ዜና፣ ዘይከም እቲ ወሃቢ ቃል ሚኒስትሪ ወጻኢ ጉዳያት ኣዘርባይጃን ንማዕከን ዜና ሮይተርስ ዝሃቦ ሓበሬታ፣ ናይተን መራኽብ ሰራሕተኛታት ቁጽሮም 26 ከም ዝበጽሕ፣ እቶም ሽዱሽተ ዘይኣዘርባይጃውያን ወጻእተኛታት ከም ዝኾኑ፣ እተን መራኽብ ብሓይሊ ባሕሪ ኤርትራ ካብ ዝተሓዛ ንደሓር ድማ እቶም ሰራሕተኛታት ምስ ስድራ ቤቶም ክራኸቡ ብወገን ኤርትራ ዕድል ከም ዝተዋህቦም፣ ምስ ስድራ ቤቶም ድማ ተራኺቦም ምህላዎም እውን ተገሊጹ ኣሎ። ይኹን እምበር ኤርትራ ነዘን መራኽብ መዓስ ክተፋንወን እያ ዕላዊ ኣይገበረትን ኣላ። ኣዘርባይጃን ግን ብዛዕባ እተን መራኽብ ኣብ ኢትዮጵያን ሩስያን ብዘሎ ኤምባሲታታ ኣቢላ ናብ ኤርትራ ዲፕሎማስያዊ መልእኽቲ ከም ዝሰደደት ተገሊጹ እዩ። ኣብ ርእሲኡ እውን ነቲ ኩነታት ንምፍታሕ ምስ ሚኒስትሪ ጉዳያት ወጻኢ ኤርትራን ኣብ ቱርክን ሞስኮን ኣብ ዝርከብ ኤምባሲታት ኤርትራን እውን ኣኼባታት ከም ዝተኻየደ ተሓቢሩ ኣሎ። ኤርትራ ከኣ ነተን መራኽብ ንኽተፋንወን ኣዘርባይጃን ዲፕሎማስያዊ ጻዕርታታ ክትቅጽሎ ምዃና እያ እትሕብር። ብጉዳይ ኣፍደገ ባሕሪ ኣብ ወጥሪ ዝጸንሓ ብመንጎኛነት ቱርኪ ድማ ኣብ መንጎአን ምርድዳእ ተፈጢሩ ዘሎ ሶማልን ኢትዮጵያን ዲፕሎማስያዊ ርክባተን ምምሕያሽ የርኢ ኣሎ ኣብ ዝበሃለሉ ዘሎ ግዜ፣ ንመጀመርታ እዋን እዚ ወጥሪ ካብ ዝፍጠር ንደሓር ፕሬዚደንት ሶማል ሓሰን ሼክ ማሕሙድ ናብ ኢትዮጵያ ዕላዊ ምብጻሕ ከካይድ ምዃኑን ሎሚ ናብ ኣዲስ ኣበባ ክኣቱ ምዃኑን ተገሊጹ ኣሎ። ፕሬዚደንት ፈደራል መንግስቲ ሶማልያ ሓሰን ሼክ ማሕሙድ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዘቕረበሉ ዕላዊ ዕድመ ናብ ኣዲስ ኣበባ ኢትዮጵያ ክበጽሕ ምዃኑ ቤት ጽሕፈት ፕሬዚደንት መንግስቲ ሶማል ቪላ ሶማልያ ሓቢሩ ኣሎ። ፕሬዚደንት ሶማሊ ሓሰን ሼክ ማሕሙድ ኣብ ኢትዮጵያ ኣብ ዝጸንሓሉ እዋን ኣብ ክልተኣዊ ዝምድናታትን ንኽልቲአን ኣብ ዘገድስ ጉዳያት ክዛረቡ ምዃኑ እውን ተሓቢሩ ዘሎ ኮይኑ፣ እዚ ምብጻሕ ከኣ ሶማልን ኢትዮጵያን ብጉዳይ ኣፍ ደገ ባሕሪ ናብ ዲፕሎማስያዊ ወጥሪ ካብ ዝኣትዋ ንደሓር ንመጀመርታ እዋን ዝፍጸም ዘሎ ንርኡይ ኣወንታዊ ርክባት ናይተን ክልተ ሃገራት ዘንጸባርቕ ምዃኑ ይሕበር። እዚ ከምዚ ኢሉ እንከሎ ድማ ሓደ ካብ ላዕለዎት ሰበ ስልጣን ኢትዮጵያ ዝኾነ ኣምባሳደር ዲና ሙፍቲ፣ ሶማል ብጉዳይ ኣፍ ደገ ባሕሪ ብዝምልከት ምስ ኢትዮጵያ ክትዛተ ድልውቲ ምዃና ሓቢሩ። ንሱ ንማዕከናት ዜና ኣብ ዝሃቦ መግለጺ፣ ሶማል ናይ ኢትዮጵያ ናይ ባሕሪ ድልየት ትርድኦ እያ። ቴክኒካዊ መዳይ ስምምዕ ኣንቀራ ንምዝታይ ምቅርራባት ይግበረሉ ኣብ ዘሎ እዋን፣ ጉዳይ ኣፍ ደገ ባሕሪ እውን ምስ ሶማል ክዝተየሉ እዩ ኢሉ። እቲ ኢትዮጵያ ንኣፍ ደገ ባሕሪ ክትብል ንልኡላውነት ሶማል ክትጥሕስ እያ ዝብል ዘረባታት ድማ ፕሮፓጋንዳ ክብል ክነጽጎ እንከሎ፣ ካብ ሓቂ ዝረሓቐ እዩ እውን ኢልዎ ኣሎ። ወዲ ፕሬዚደንት ኡጋንዳ ዮወሪ ሙሴቪኒ ዝኾነ ሙሆዚ ካይነሩጋባ፣ እቲ ኣካታዒ መልእኽታት ክዝርግሓሉ ዝጸንሐ ማሕበራዊ መራኸቢ ትዊተር ወይ ናይ ሕጂ ኤክስ ምጥቃም ደው ከም ዘበለ ኣፍሊጡ። እዚ ወዲ 50 ዓመት ጀነራል ሰራዊት ኡጋንዳ ወተሃደራዊ ፕሮቶኮላት ብምጥሓስ ኣብ ፖለቲካዊ መድረኽ ተጸሚዱ ብምጽንሑ፣ ነቲ ካብ 1986 ጀሚሩ ኣብ ስልጣን ዝጸንሐ ኣቦኡ ንምትካእ ዘለዎ ድልየት ዝምልከት ክትዓት ክለዓል ጸኒሑ ኣሎ። ኣብዚ ቀረባ እዋን ድማ ንመራሒ ተቓዋሚ ሰልፊ እታ ሃገር ዝኾነ ኣባል ባይቶ ቦቢ ዋይን ርእሱ ክቖርጾ ምዃኑ ዘፈራርሕ ጽሑፍ ብትዊተር ድሕሪ ምዝርግሑ ቁጥዐ ኣለዓዒሉ እዩ ጸኒሑ። ጀነራል ካይነሩጋባ ብዓርቢ ኣብ ዝጸሓፎ ናይ መወዳእታ ጽሑፉ፣ ሕጂ ካብዚ ክወጽእን ትኹረት ዝገብረሉን ግዜ በጺሑ ኣሎ ብምባል፣ ኣብ ወተሃደራዊ ዕማማቱ ከተኩር ከም ዝኾነ እኳ እንተገለጸ፣ ኣብ መጻኢ ግን ምስ 1 ሚልዮን ሰዓብቱ ዳግማይ ክራኸብ ምዃኑ ቃል ኣትዩ ኣሎ። ጀነራል ካይነሩጋባ ንትዊተር ሕሳቡ ክዓጽዎ እዚ ናይ መጀመርታ ኣይኮነን። ኣብ 2022 ካብቲ መድረኽ ወጺኡ ድሕሪ ክልተ መዓልታት ጥራይ ከም ዝተመልሰ ይዝከር። ነቐፍቲ ነቲ ጀነራል ብሰንኪ እቲ ኣብ ማሕበራዊ መራኸቢታት ዝህቦ መግለጺታት ካብ ሓደ ኣብ ላዕለዋይ ጽፍሒ ወተሃደራዊ ኣገልግሎት ዘሎ ትጽቢት ዘይገበር ብምባል እዮም ዝነቕፍዎ። ኣብ 2022 ብዛዕባ ወራር ጎረቤት ሃገር ኬንያ ብምልዕዓል ኣዘራራቢ ክኸውን እንከሎ፣ ነዚ ርእይቶ ድማ ኣቦኡ ሙሴቪኒ ኣብ መንጎ ኣትዩ ይቕሬታ ክሓትት ኣገዲድዎ እዩ። ኣብዚ ቀረባ እዋን ጀነራል ካይነሩጋባ ንርእሲ ናይቲ ትኽክለኛ ሽሙ ሮበርት ኪያጉላኒ ዝኾነ ቦቢ ዋይን ክቖርጾ እየ ብምባል ዝጸሓፎ ምፍርራሕ ኣብታ ሃገር ብሰፊሑ ተኾኒኑ እዩ። እቲ ጀነራል ብዛዕባ እቲ ከም ዋዛ ዘቕረቦ ጽሑፍ ይቕሬታ እኳ እንተሓተተ፣ ቦቢ ዋይን ግን ከምዚ ዓይነት ምፍርራሕ ብቐሊሉ ክወስዶ ከም ዘይክእል እዩ ገሊጹ። መንግስቲ ኡጋንዳ ግን ነቲ ጽሑፍ ኣቃሊልዎ እዩ። ወሃቢ ቃል ጀነራል ካይነሩጋባ፣ ንሱ ኣብ ማሕበራዊ መራኸቢታት ዝጽሕፎም ጽሑፋት ናይ ዳእላ እምበር ወግዓዊ ፖሊሲ ዘንጸባርቑ ኣይኮነን ኢሉ። ጀነራል ካይነሩጋባ ኣብ ማሕበራዊ መራኸቢታት ዲፕሎማስያዊ ዘይኮነ ኣቀራርባ ዝኽተል ኮይኑ፣ ቅድሚ ሕጂ ኣብ ወራር ዩክሬን ምስ ሩስያ ምውጋን ብዝብል ጽሑፋቱ፣ ከምኡውን ኣብ ኲናት ሓድሕድ ኢትዮጵያ ኡጋንዳ ኣብ ጎኒ ትግራይ ክትከውን እያ ብምባል ንኻልኦት ሃገራት ኣቖጢዑ እዩ። ሙሴቪኒ ወዱ ኣዝዩ ንፉዕ ጀነራል ኢሉ ክከላኸለሉ እንከሎ፣ እቲ ሰራዊት ድማ ነቲ ብሕገ መንግስቲ ዝተረጋገጸ ውልቃዊ ናይ ሓሳብካ ምግላጽ መሰል ከም ዘስተማቕሮ እዩ ዝገልጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።